መርሃዊ። ኣሲረላ ዝነበርኩ ጓል ከኣስ ማዕረይ ኣይትትስእን። ሓሲበዮ ድየ እቲ ባእሲ? ኮፒ፣ ኮፒ፣ ሜሬድል። ከይፍ ኮንኩም ኩላኹም ተኸታተልቲ መደብ ሰሓቕ ጥራይ። እዚ ነቕርቦ ዘለና መደብ ባህ ኢልኩም ትርእይዎ ክትህልዉ ተስፋ ይገብር። ተስፋ ይገብር። ኩሉ ሰብ ባህ ዝበሎ ነገር ክገብር እዩ ዝደልን ዝትምነን። ማለትሲ ባህ ኢልካ፣ ብዘይ ስክፍታን ሕፍረትን ኣብ ደስ ዝበለካ ቦታ ደስ ዝበለካ ነገራት ክትገብር ኢኻ ትደሊ። ናጻ ኾንካ ማለተይ እየ። ናጻ ኾንካ ክብል ከለኹ ሕጂ ኣብ ኣተሓሳስባኻ፣ ኣብ ስምዒትካ ማለተይ እየ። ናጻ ኾንካ፣ እዚ ማለት ግን ባህ ኢሉኒ ኣሎ ኢልካ ኣፍንጫ ሰብ እናደርዓምካ ምኻድ ማለተይ ኣይኮንኩን። ከምዚ ዛይድ ሽማ ናይ ቀረባ ቤተሰበይሲ፣ ኣዝያ እያ ናጻ። ኣብ ኣተሓሳስባኣ ወላ ስምዒታ ገለመለ ናጻ ኮይና እያ ትዛረብ። ሓደ ግዜ ብእቶቡስ እያ ትረኽበና። ንሳ ብቕድሚት ደይባ፣ ኣነ ኸኣ ብድሕሪት። ኣዝዩ ብዙሕ ተሳፋራይ ነይሩ እታ ኣውቶቡስ። ንኸይድ። ከም ገለ ክትብል እያ ትርእየኒ። ጥምት ኣቢላትኒ ገለ ሪኣትኒ። እወይ መርሃዊ ሓወይ ኣለኻ ዲኻ? ወይ ኣነ እንታይ ዝገብሮ? ገለ። ኦ ዛይድ ደሓን ዲኺ? ከመይከ? ደሓን ዶ? ገለ በለ ብላ። ትማሊ ኸኣ ምስ ሓንቲ ጓል ርእየካ ሰላም ኢለካስ ከምዛ ዘይረኣኹኻኒ ኮንካ ትሓልፍ ጽናሕ ከርእየካ። ኣቲ ኣጋጣሚ ረኣኹና ኣቲ ዛይድ ኣጋጣሚ። ኩሉ ሰብ ካዩ ዝርእየካ ቆባሕባሕ ድብል። ንሕና ኮነ ኢልካ እምበር ክሳብ እታ ሆቴል ትኣትው እኮ ቀው ኢለ እየ ጠሚተካ። ኣውቲስታ ድወርድ ኣሎ፣ ድወርድ ኣሎ። ገለ መን ኢለ ወሪደ። እቲ ዘረባ ኸዓ ኣይገደፈቶን ስቲል። በቲ ፊኒስትራ ተመንጣጢራ ኸዓ ክወፅያ ሽዑ። መርሃዊ ሓወይ ወሪድካ ዲኻ? ኦ፣ ወሪደ፣ ወሪደ ገለ። እወ፣ ኣነ እንታይ እየ ዝገብሮ? ገለ፣ እንተ ኣነ እምበር እንታይ እየ ዝገብሮ? ይብል ኢለ ከይደ። ዛይድ ማራ እያ ናጻ። ናጻ እያ። ኩሉ ሰብ ከኣ ናጻ ክኸውን እዩ ዝደሊ። ልክዕ ከም ህጻን ምሻሉ። ሴም ወዲ 4 ዓመት እዩ፣ ጎረቤተይ እዩ። እሱ ሕጂ ናጻ እዩ። ማለትሲ፣ ዝተሰምዖ እዩ ዝዛረብ፣ ስምዒቱ ኣይሓብእን እዩ፣ ነገር ህጻን ማለት። ኣቦኡ ምስ ሓማቱ ተባኢሱ እዩ ሙሉእ መዓልቲ ከማርር ውዒሉ። እዛ ርግምቲ ሓማቲ ደሓን ይርከባ ጥራይ ገለ ኢሉ እታ ገዛ ክድውሻ ውዒሉ። እዛ ርግምቲ ሓባተይ፣ እዛ ርግምቲ ሓማተይ ገለ ብዚ። እቲ ቆልዓ ሪካርድ ክገብራ ውዒሉ ገለ መለ ዓባይኡ ኸኣ መጽየን ክርእዮ። ክርእዮ ምጽእ ምስ በላ ገለ ሴም ካብቲ ካንሸሎ ጸወት ጸኒሕወን ገለ፣ ሴም ወደይ፣ ንዓባ ሕቑፍ ኣቢልካ ሰዓመኒ ገለ ኢሉ ጠሚትወን ገለ። ዋ፣ ኣታ ግናይ ኣይናፈቕካንን ዲኻ ንዓባ ሕቑፍ ኣቢልካ ሰዓመኒ ገለ። ልግምቲ ሓማት ከመይ ከ? ገለ መለ ኢልወን ኣትዩ። እተን ሰበይቲ ክጽለላ። ከምኡ እንተ ዘይትብልዎስ ካበይ ከምጽኦ ይኽእል እዚ? ካበይ ከምጽኦ ይኽእል? ገለ እኮ ኣንተ ከምኡ እዩ ትንፋስና ኣውጺእና እዩ ገለ ኢልካ ንዓ ከተረድእ ክንደይ እዩ ዘረባ። ንዓ በል ተጻወት ኢሎሞ ክጻወት ከይዱ። ተጻዊቱ እዚኣ ኩላ ነብሱ ሓመድ ተጸይቑ መጺኡ። ሓመድ ተጸይቑ እተን ሰበይቲ ሕጂ ዓንጾ ዓንጾ ጸኒሓተን እያ። ናይታ ከምኣ ዝበለንስ ኣብዚኣ ነኺሰናሉ ጸኒሐን ገለ ምስ ረኣየኦ ገለ ኣምሲለን። ኣታ መትካ ሓመድ ኣይትጸየቕ ዶ ኢለካ ገለ መለ እንዳበላ ክቕጥቅጥኦ ሙሉእ መዓልቲ። ከድና ገላጊለዮ ገለ ብሳተይ ኮይኑ ያ ገለ ኢሉ እዩ ዝበኪ ኸዓ እሱ ብዚ ኣነ እብሉ ደሓን ኣጆኻ ሴም ወደይ ደሓን ግደፎ እንዶ ማማ ቆልዓ እንዲ ዝዳ ሓመድ እንዲ ክጽየቕ እንታይ ደኣ እሞ ገለ ኢሉ እብሉ ኣጆኻ ደሓን ጽናሕ ከርእየከ ገለ ይብል ኣብ ላዕሊ ኮይኑ ሓሲቡ ሓሲቡ ሽዑ ልግምቲ ሓማት ልግምቲ ሓማተይ ዋ ገለ ኢለን እዘን ሰበይቲ ክበልዖ ገለ እታ ናጽነቱ እየን መጽየንኦ እሲ ከምዚ እታ ምጽዋት እያ ናጽነቱ ንዑ ኣብኣ መጽየንኦ እሱ ኸኣ ኣብታ ትስምዐን መጽይወን ድሓር ግን ካብ ገዛ ኣይትውጻእ ተባሂሉ ካልእ ዘረባታት እንዳምጸ ስለ ተኸኽ ደበሎ ኣብ ገዛ ኣይወጽን እዩ ካብ ገዛ ሕጂ ኣብ ገዛ ተዓጽዩ። ብኣንጻሩ ዛይድ ከኣ ንግደት እንድሕር ኮይኑ ከምዚ ኩሉ ሰብ እንድሕር ተኣኪቡ መፍቶታ እዩ ሽዑ። ማለትሲ ኣይትስከፍን እያ እንታይ ትብል መዓስ ትብል ገለስ ስምዒታስ ኣይትሓብን እያ። ምኽንያቱ ዛይድ ናጻ እያ። ናጻ እያ ማራ። ንዓይ ኣብኡ እንዳዕለሉ ከለዉ ኣብቲ ንግደት ትዛረበኒ። ኣንታ መርሃዊ ሓወይ፣ ዋ! በዚ ሰብኣየይ እኮ ኣነ ሽግር ረኺበ ዘለኹ፣ ሽግር ረኺበ። ዋይ፣ ኣቲ ዛይድ ሓፍተይ፣ እንታይ ሽግር ደኣ ረኺብኪ? ዋ፣ እንታይ ፈሊጠሉ? ኣንታ፣ እቲ ለይቲ ለይትስ ይበኪ በጃኻ ኢለካ። ፊቕ ኢሉ እዩ ዝበኪ። ዋ፣ እንታይ ኮይኑ? ጠፊእካ ዶ? ማማ ስዋ ባብዮም፣ ስዋ ሃብዮም ገለ መለ ኢለ ነቲ ዕላላዊ ከሎ ቅየር ገለ ኢኻ ተብሎ። ሽዑ ኣንኳራስ ናጽነታ ትእውጅ፣ ካርኒቫል እያ ዘይትገብረሉ እምበር ሽዑ እያ ናጽነታ ትእውጅ። ግርም እዩ ዝብለኒ። ሴም ከዓ እንታይ እዩ ዝገብር? ካብ ገዛ ኣይትውፃእ ምስ ተባህለ ምስ ኣቦኡ ኮይኑ ቴሌቪዥን ክርኢ ጀሚሩ። ይርኢ፣ ኣቦኡ ኸዓ ቴሌቪዥን ይርኢ፣ ይርኢ። ቆልዓ ክሓትት መዓት እዩ። ኣብ ጎኑ እንተለኻ ብሕቶ ትንፋስካ እዩ ደውፀካ፣ ፍርቁ ይትምልሰሉን ኢኻ፣ እወ ሓቅኻ፣ እወ ገለ ዳበልካ ኢኻ ተሕልፎ። ጀሚሩ ክሓትት፣ "ባባ፣ እዚ እንታይ እዩ? እንታይ እዩ?" ሴም ወደይ፣ እዚ ውግእ ሓድሕድ እዩ ዝበሃል። ኣይትፈልጥን ኢኻ። ውግእ ሓድሓደ? ውግእ ሓድሓድ? ኖ፣ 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 ውግእ ሓድሕድ። ውግእ ሓድሕድ እንታይ ማለት እዩ? እንታይ ማለት እዩ? ውግእ ሓድሕድ ማለት ደኣ ከምዚ፣ ሓዊ ምስ ሓዊ፣ ዘመድ ምስ ዘመድ፣ ሓፍቲ ምስ ሓፍቲ ባእሲ ማለት እዩ። ኣሃ፣ ከምዚ ናተይ ናይ ዓባየይ። ኣብ በዓል ዛይድ ግን እቲ ጸገመን፣ ሳላቲ ዓው ኢልካ ምዝራብ፣ ሳላቲ ናጻ ምዃነንሲ፣ ኣብ ከምዚ ክብድ ዝበለ ምስጢራዊ ስራሕ ገለ መለስ ከተስርሐን ኣይትኽእልን ኢኻ። ሕጂ እንታይ የተሓሳስበና? ዕብይ ዝበለ ምስጢራዊ ስራሕሲ፣ ከም በዓል ዛይድ ሒዝካ ሳበይ ክትወጾ ትኽእል? ንኣብነት ዛይድሲ ፈዳይን ነይራ እንተትኸውን ኢለስ ይሓስብ እየ። እቲ መራሒ መጽእ፣ እቲ ክንቅንጽሎ ደሊና ደልና ሰሚዐ ኣለኹ ዛይድ፣ ኣብታ ዝኣትወላ ባር ፊት ፊት ኮፍ ክንብል ኢና። ምስ ኣተወ፣ ኣነ ውዕይቲ ሻሂ ኢለ ክእዝዝ እየ። ጠዋሊ ንስኺ ኸኣ እዚኣ ኮድና እያ። ውዕይቲ ሻሂ ምስ በልኩ ኮድና እያ። እስኪ ኣለኺ? እወ፣ ውዕይቲ ሻሂ ሒዘያ ኣለኹ። ጠዋሊ ከማ ምስ በልኩ ቆልቲ ከውፂኺ ኣካሪሽና። ውዕይቲ ሻሂ ኢልካኒ ኣለኻ? እወ። በቃ ኢሎም ኣብታ ዝደለይዋ ይኣትዉ። ነቲ ቅንጸል ተደለየ ሰብ ይጽበይዎ ኣለዉ ፊት ፊት ኮይኖም። እቲ ዝደለይዎ ሰብ ዘይኮነ ግን ካልእ ካስትመር፣ ካልእ ዓሚል መጺኡ ኮፍ ይብል። ኮፍ ይብል ድዩ ትብሎ? ኣይኮነን፣ ገለ ብላ ብምልክት። ሽዑ እቲ ዓሚል ከኣ ክእዝዝ ኣለዎ ገለ። ውዕይቲ ሻሂ፣ ዋ! ኣታ መዓረይ፣ እዚ ኮድና እዩ፣ ካልእ ኣዝዝ። ካልእ ኣዝዝ፣ ኮድና እዩ እዚ። ግር ኢላ ተጀርሰካ ትኽእል። ከምዚ ዕብይ ዝበለ ምስጢራዊ ስራሕ ሰ ተስርሕ ኣይትኽእልን እያ። ወላ ከምዚ ወይተር ተመሲልክስ ሰሚም ክቕተልዮ እንተ ትብላ። ዊስካ፣ ኣብቲ ዊስካ ኣዚዙ ኣሎ፣ እቲ ቅንጸል ተደልየ፣ ኣብኡስ፣ ስሚማቶ ነቲ ዊስኪ መጺኣላ። ኮፍ ኣቢላቶ። ምጽእ ኢላ ኮፍ ኣቢላቶ። ነገር ወዲ ኸኣ፣ ወይተር ገለ ክድውር፣ ወይተር ክድውር ኢሉ ኸኣ ጣዕ ኣብላ መቐመጫ። ጣዕ ምስ ኣበላ፣ "ዋ፣ ኣታ መዓረይ ደሓን ዲኻ?" "ኖ፣ ደስ እንዲኺ ኢልክኒ፣ ሎማዓንትስ ብሓደ ደይንሓድር?" "ዋይ፣ ኣብዚ ኣለኻ ሃለውለው። ኣየ ወዳት ኢሎምኹም ካበይ ከም ትሓድሩ ደይፈለጥኩም ኢኹም ንሕደር ትብሉ?" ዋ። እንታይ ማለት ከ ደኣ ኢኺ? ማለትሲ፣ ኣነ እኮ ኣብዚኣ ጥራይ ኣይኮንኩን፣ ክሳብ መርዓ፣ ክሳብ ውላድ ሓዳር ገለ እኮ እየ እደሊ ምሳኺ። እንታይ ክዛረብ ዘለኻ ኢላ ኮፍ ትብል። እንታይ ክዛረብ ዘለኻ እኮ? ዋ፣ ብእውነት፣ ችርስ እሞ ንስተ፣ ከይተመርዓኻኒ ክሰትዮ። ከይተመርዓኻኒ? ዋ፣ እንታይ ኣለዎ ድዩ? ጽናሕ ደሓን ካልእ ክእዝዘልካ እየ። ገለ ኢላትካ ክትጀርሰካ ትኽእል እያ። ኣብ ከምዚ ዕብይ ዝበለ ምስጢራዊ ስራሕ ክትስራሕ ኣይትኽእልን ኢኻ ንዛይ። ሴም ኤክስፖ ምዝዋር ይፈቱ እዩ። ኣዛውረኒ ገለ ኢሉ ንዓይ ከኣ፣ ኣነ ከዛውሮ ውዒለ፣ ባስ ሒዙ ይድይብ። ንኺድ ገዛ ተባሂልና፣ ሳብ ባስ ደይብና። ሽዑ ዛረበኒ። መራ፣ መራ ውለኒ። ኣይተታወንካ ሴም ወደይ። ዛይድ ናሃለት። ከይትዋዕ፣ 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 ከይትዋዕ። ገለ ኢለ። ዛይድ ገለ ኢሉ። ቆልዓ ከምኡ እዩ። ከምዚ ኣይትግበር ተልካዮ እዩ ዝገብራ። ማለትሲ፣ እታ ጣሳ ግደፍ፣ ከይትሰብራ፣ ከይትሰብራ እታ ጣሳ ግደፍ። ኣንታ ግደፍ፣ ከጥፍኣካ እየ። ጥፋዕ ኣብላ። እንታይ ከይለ? እንታይ ከይለ? ገለ ኢሉ ይብላካ። ከይትጽዋዕ ተስወድ ገለ ተበልኮ፣ ዛይድ ገለ። ዛይድ ሽዑ ጠሚታትና ንኽልቴና። ሴም ሓወይ፣ መርሃዊ ሓወይ፣ ከመይ ኣለኻ? እውይ፣ ኣነ እንታይ እየ ዝገብሮ? ገለ። ጽቡቕ ገለ ብላኻ ሴም በቲ ኮይኑ፣ ዛይድ ደሓን ዶ፣ ከመይ ከ? ገለ። ሴም ወደይ፣ ናይ ኤክስፖ ዲኻ ክዛወር ጸኒሕካ? እወ፣ ኩሉ ሰብ ከኣ ንዕኡ እዩ ዝጥምት። ሽዑ ሰብ ከኣ ክሓትት ጀሚሩ። እስኺ ከ ኤክስፖ ዲኺ ክትዛወሊ ተኒሕኪ? ገለ። እወ፣ እወ፣ ኣነ እንታይ እየ ትከፍሎ? ገለ በለ፣ ምስ በለ፣ ኩሉ ሰብ ኣብቲ ተወስ ድብሪ ተተወሺቡ። ኣነ ኸኣ ናይ ስክፍታ ስሕቕ ኣተሳስ፣ ምጺጽ ገለ በለ። ደሓርስ ሓሲባ፣ ሓሲባ፣ ዘይ፣ ስማዕ እስከ ሴም። እስኻስ ነዘን ብርኽቲ ዓባይካስ ኣንቲ ርግምቲ ሓማት ኢልካያ፣ ርግምቲ ሓማት ከጥፈአካ እየ፣ ከጥፈአካ እየ ጽናሕ። ከምዚ ማለት እቲ ኩሉ ሰብ ጠሚትዎ ከምዚ ኢሉ። ናይ ብሓቂ ድዩ ኢልዋ ገለ ኢሉ። ሴም ከኣ ንዓይ ጠምተኒ። ነቲ ሰብ ከኣ ጠምቶ። ጠሚቱ። ኣውቲስታ ትወልድ ኣሎ፣ ትወልድ፣ ትወልድ። ዋ፣ ብድሕሪ እዚስ ኣብ መንጎ ናጻ ምዃንን ዓሻ ምዃንንሲ ሴምን ዛይድን ምስ ኣዕለሉ እዩ ተረዲኡኒ። ወደሓን። እንታይ ግበሩ? ሳብስክራይብ ግበሩ። ላይክ፣ ኮመንት፣ ሼር ከኣ ግበሩ ኢኹም። ዋይ! እዝጊሄር ሂብኩም፣ ኣንታ ከመይ ኢልኩም ትጽወጉ እታቶም ተጸወግቲ?